Audio Jungle. ልዕሊ ሓሙሽተ ክፍላተ ሰራዊት ውልቀ መላኺ ኢሳያስ ኣፈወርቂ መካናይዝድ ኣሰንዩ ብበረሓለ ዝኸፈቶ ወራር ብጀግና ሰራዊት ትግራይ ከም ዝተደምሰሰ ኣብቲ ግንባር ዝተማረኸ ምክትል ኣዛዚ በጦሎኒ ገብረ ሚካኤል ተኽሉ ምስክርነቱ ዝሃበ እንትኸውን፣ በዓል መስቀል መቐለን ምቁጽጻር ተሃንዲዱ ዝመጸ እቲ ኣራዊት ሰራዊት መስከረም 16ን 17ን ኣብ ዝተገበረ ውግእ ውቅዒት ሓየት ሰራዊት ትግራይ ምጽዋር ኣብይዎ ምዉትን ምሩኽን ከም ዝኾነ ይገልጽ። ኣብታ ቀዳመይቲ ግዜ ኲናት ማለት እዩ፣ መራሕቲ በጦሎኒ ዘለዎ መራሕቲ ሓይሊ ዝሰውእዋ ማለት እዩ። ኣብኣ መከላኸሊ ሒዝና ክሳብ ሽዱሽተ መዓልቲ ጸኒሕና። ሕጂ ኣብ ሻብዓይ መዓልትና ናትኩም ብድሕሪት ብጸጋማይ ወገን ዘሎ ማለት እዩ። ብድሕሬና ከምዚ ኢሎም ተመኽልዮም ብቐጥታ ንሕና ኣብ ማእከል ከለና ሽዑ ምስ ኣተዉ ቀልጢፍካ ውጻእ ተባሂሉ። ናትኩም ፍጥነት ስለ ዝነበሮ ግን ኣዛዚ በጦሎኒ መይቱ፣ መራሕ ሓይሊ መይቱ፣ ሓደ መራሕ ጋንታ እዚኦም። ደምሲስናስ መቐለ ኣቲና ኢሎም እታ ዕላማኦም። ኮምቦልቻ ባዕላ ደምሲሶምና። ንሕና ክንደይ ቁስላት ክንደይ ሙታት ኣለዉ ኣሕዋትና ኣብ ቅድሜና ተሃረሙ። ኣብ ዓጂ ክንደይ ቁስላት ክንደይ ብቡምባ ገሮም ነብሶም ኣጥፊኦም ንሕና ኣለና። መዓት ኣሽሓት እዮም መይቶም። ካብ ባዕልና ኢድና እንደገና ኢድና ሂብና ዋላ። ተሃንዲዱ ዝመጸ ኣራዊት ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ቅድሚ ምእንቲ ሃለዋትን መንነቱን ዝቃለስ ዘሎ ጀግና ሰራዊት ትግራይ ጠጠው ክብል ብቕዓትን ሞራልን ከም ዘይብሉ ዝሓበሩ እቶም ምሩኻት፣ ኣብቲ ዝተገበረ ዓውደ ውግእ ድማ ከም ቆጽሊ ከም ዝረገፉ ተዛሪቦም። ንሕና ኣብዛ ዓማቕ መጺና ሓደ ክልተ መዓልቲ እዚኣ ጌርና፣ ኣብዚኣ ኾነ ኣብዛ ጠውዮም ናብዛ ዓማቕ እዚኣ ኔርናስ፣ ጠውዮም ናብቲ ሃንደበት እንዳተጓዓዝና ከለና እዩ እቲ ኩነት ኣጋጢምና። ኣጋጢምና ድብያ ኣንፈትና ዝርግ ኢሉ ሽዑ። ኣንፈትና ፋሕፋሕ ኢሉ ሓላፊ የለ፣ የለ፣ ርክብ የለ። ፋሕ ብትን ኣቲና፣ ጅበ ፈንጣና፣ ገሊኣ ትሃድም፣ ገሊኣ ትውጋእ፣ ገሊኣ ትመውት። ክሳራ መዓት እዩ። ውጉኣት ዝሞቱ ናብኡ ዝገደፍናዮም ዘልዕሎም ዘይብሎም ብዙሓት ኣለዉ። ዝሞቱ ብዙሓት እዮም። እልፊ የብሎም፣ ዳርጋ ኩሉ ሰራዊት ሞይቱ እዩ። ብዙሓት ሞይቶም እዮም። ብዙሓት እንታይ እሞ፣ ብዙሓት ሰራዊት ዝነበረ፣ ምሳና ሰራዊት ዝነበረ፣ ዋላ ናይ ካልእ ኣርታ ዝነበረስ ብዙሕ ሰብ ሞይቱ እዩ። ከም ብሳም እንዳኣተኻ፣ ብጎኒ እንዳኣተኻ ከም ሰብ ገይሮም። ንስኻ በዚ እንዳሓለኻስ ብድሕሪኻ መጺኦም፣ ደፊኦም በቲ ሓደ ኣጥቂዖሞም። ሕጂ ምስ ኣተዎም፣ ህደሙ፣ ህደሙ ተባሂሉ። ሰብ ሃዲማ ከይዳ፣ ክንደይ ኣጥፊኣ ሽዓ። ሰራዊት ትግራይ ናይ ብሓቂ ሓያል እዩ፣ ኒሕ ኣለዎ፣ ሓቦ ኣለዎ፣ ካልኣይ ወኒ ኣለዎም ሰራዊት። ሰራዊት ትግራይ ብጣዕሚ ኣብ ውግእ ይኹን ዋላ ኣብ ኩሉ እቲ መኸትኡ ገለመለ፣ ብጣዕሚ ብርቱዕ ሰራዊት እዩ። መንእሰይን ሽማግለን ኤርትራዊ ንሓው ህዝቢ ትግራይ ንኽወግእ ኣብ ዘይምልከቶ ኲናት ከም ጽምብላሊዕ ኣብ ሓዊ ይጥበስ ከም ዘሎ ዝሓበሩ እዞም ምሩኻት፣ ዕድመ ስልጣን ውልቀ መላኺ ኢሳያስ ኣፈወርቂ ንምንዋሕ ተባሂሉ ዝሃልቕ ኤርትራዊ ክህሉ የብሉን ኢሎም። ብሕልፊ ንምክልኻልን ንህዝቢ ኤርትራ ዋላ መጀመርታ ብኲናት ዝፍታሕ ነገር ከም ዘየለ፣ ኩላህና ከኣ ንሰላም ክንድግፍ፣ ነዚ ሰላም ወሪዱ ከኣ ከምቲ 2018 ሰላም ኮይኑ እሞ ክልቲኡ ህዝቢ ከኣ ዝተራኸበ፣ ሕጂ ከኣ ከምኡ ክራኸብ፣ ሓደ ህዝቢ ከኣ ኣብ ሓደ ቋንቋ ዝዛረብ ስለ ዝኾነ ሰላም ክወርድ እየ ልዕሊ ኩሉ ዝላቦ ማለት እዩ። ማለት ኣነ እቲ ከምዕድ ዝኽእልሲ ካብ ንኹናት ኣብ ጥፍኣት ኢድካ ምሃብ ሰላም ምግባር ዝሓሸ ኣነ ድማ። ሰራዊት ኤርትራ ኩሉ ኢዱ ሂቡ ወይ ምስዚ ስርዓት እዚ ሓቢሩ ነቲ ስርዓት ኣብኡ ዘሎ ንምጥፋእ ወይ ድማ ነቲ ስርዓት ብናቱ ሓይሊ ንኸጥፍእ በቃ እሱ ጥራይ እዩ ዝብል ኣነ። ከምዚ እንተቐጺሉ ምጾታት እዩ ክኸውን ማለት እዩ። ሰራዊት ምክልኻል ኤርትራ ኸኣ ኲናት እዩ ልክዕ ማለት ኣብ ከምዚ ኲናት ኣቲኻ ኣብ ክንዲ ህይወትካ ትኸፍል ኢድካ ትህበሉ መገዲ ምፍጣር እውን ጽቡቕ እዩ። ምኽንያቱ ኣብዚ ዕላማኻ ትኣቱ ስለ ዘለኻ። ኣብዚ ዕላማኻ ኣቲኻ ህይወትካ ተኸፍል፣ ደቅኻ ትገድፍ። እዚ ስለ ዝኾነ ብዝተኻእለ መጠን ነዚ ገዲፉ ካልእ መዋጽኦ ክፈጥረሉ እላቦ ማለት እዩ።